ምስጢር እታ ቀያሕ ፕላኔት፣ ካብ ጥንታዊ ህይወት ክሳብ ናይ መጻኢ መንበሪ ደቂ ሰብ። መእተዊ፣ እቲ ዘይበርስ ናይ ሰብኣዊ ፍጥረት ድሌት። ሰላም፣ ከመይ ትኾኑ ክቡራት ተዓዘብቲ እዚ ቻናል? ሎሚ ሒዘልኩም ቀሪበ ዘለኹ ኣርእስቲ ካብ ኩሉ ግዜ ንላዕሊ ንደቂ ሰብ ዘዛርብን ዘገርምን ጉዳይ እዩ። ናብ ሰማይ ቁልሕ ኢልና ካብቲ ንቡር ጸዓዱ ሕብሪ ከዋኽብቲ ወጺኣ ብቀይሕ ሕብሪ እትደምቕ ፕላኔት ማርስ ንርእያ። ንኣሽሓት ዓመታት እዛ ፕላኔት እዚኣ ንደቂ ሰብ መነቃቕሒት ኮይናቶም እያ። ሮማውያን ናይ ውግእ ኣምላኽ ኢሎም ይጽውዕዋ ነይሮም፣ ግሪኻውያን ድማ ኣሬስ ይብልዋ ነይሮም። ሎሚ ግን ማርስ ንዓና ናይ ውግእ ምልክት ኣይኮነትን። ንሳ ናይ ተስፋ፣ ናይ ምርምር፣ ምናልባት ድማ ናይ መጻኢ ገዛና ምልክት ኮይና ኣላ። ሕስብ እሞ ኣብልዎ፣ ኣብዚ ሰዓት እዚ ካብዛ ንነብረላ ዘለና ምድሪ ሚልዮናት ኪሎ ሜትራት ርሒቖም ብደቂ ሰብ ዝተሰርሑ ሮቦታት ኣብቲ ምድረ በዳ ማርስ ኮይኖም ሓበሬታ ይእክቡ ኣለዉ። እቲ ዘገርም ነገር ግን ስለምንታይ ኢና ክሳብ ክንድዚ ኣብ ማርስ ጥራይ ተጸሚድና ዘለና? ኣብኡ እንታይ ክንረክብ ኢና ንጽበ ዘለና? ሎሚ ብዛዕባ እቶም ኣብ ማርስ ዝካየዱ ዘለዉ ዘደንቁ ስራሓት፣ ከምኡ እውን ብዛዕባ እቶም ንሓንጎልካ ዝሰርቁ ስነ-ፍልጠታዊ ክልሰ ሓሳባት ክንዘራረብ ኢና። እዚ ቪድዮ እዚ ካብ መጀመርታ ክሳብ መወዳእታ ብጥንቃቄ ተከታተልዎ፣ ምኽንያቱ መጻኢ ወለዶና ክወስን ዝኽእል ጉዳይ ስለ ዝኾነ። ስለምንታይ ማርስ? ቅድሚ ናብቲ ዘመናዊ ምርምር ምእታውና፣ ስለምንታይ ማርስ ንምድሪ ትመስል ዝብል ሕቶ ክንርኢ። ማርስ ካብ ጸሓይ ራብዓይቲ ፕላኔት እያ። መዓልታዊ ዑደታ ምስ ናይ ምድሪ ዳርጋ ተመሳሳሊ። ሓንቲ መዓልቲ ኣብ ማርስ 24 ሰዓትን 37 ደቃይቕን እያ። እዚ ማለት ልክዕ ከም ምድሪ መዓልትን ለይትን ኣለዋ። ከምኡ እውን ከም ምድሪ ዝተፈላለዩ ወቕትታት ኣለውዋ። ግን ማርስ ሎሚ ዝሑልን ዝደረቐን ምድረ በዳ እያ። እቲ ኣየር ካብ ናይ ምድሪ ብ100 ዓጽፊ ዝቐተነ እዩ፣ መብዛሕቱ ድማ ካርቦን ዳይኦክሳይድ እዩ። ስለዚ ብዘይ ናይ ኦክስጅን ማስክ ከነተንፍስ ኣይንኽእልን። ግን ሓደ ዓቢ ምስጢር ኣሎ። ሳይንቲስትታት ከም ዝረጋገጾ ቅድሚ 35 ቢልዮን ዓመታት ማርስ ልክዕ ከም ምድሪ ነይራ። ኣብኡ ሰፋሕቲ ባሕርታት፣ ዓበይቲ ሩባታትን ደበናታትን ነይረዉ። እቲ ዓቢ ሕቶ ድማ፣ እዚ ኩሉ ማይ ናበይ ከደ? ስለምንታይ ከ ማርስ ካብ ልምልምቲ ፕላኔት ናብ ዝደረቐት ምድረ በዳ ተቐይራ? እዚ ምስጢር እዚ ምፍታሕ ማለት ንመጻኢ ምድሪ እውን ምፍታሕ ማለት እዩ። ምኽንያቱ ምድሪ እውን ሓደ መዓልቲ ከም ማርስ ክትከውን ስግኣት ስለ ዘሎ። ዘመናዊ ምርምር፣ ፐርሰቪረንስን እቲ ናይ ማይ ምስጢርን። ኣብዚ እዋን እዚ ናሳ ፐርሰቪረንስ ዝተባህለ ዝተራቐቐ ሮቦት ኣብ ማርስ ኣስፊሩ ኣሎ። እዚ ሮቦት እዚ ኣብቲ ጀዘሮ ክሬተር ዝበሃል ቦታ እዩ ዘሎ። እዚ ቦታ እዩ ጥንታዊ ናይ ሩባ መጋተሚ ዝነበረ። ፐርሰቪራንስ ኣብቲ መሬት እንዳኳዓተ ናይ ሓመድን እምነ መርመራ ይወስድ ኣሎ። ሓደ ካብቲ ዓቢ ርክበት ኣብ ማርስ ብዝሒ ዘለዎ በረድ ምርካብ እዩ። ኣብ ትሕቲ መሬት ማርስን ኣብ ክልቲኡ ጽናፋታን ዓቢ መጠን ዘለዎ በረድ ኣሎ። እዚ ማለት ድማ ንሰባት ዘድሊ ማይ ካብቲ በረድ ክነውጽኦ ንኽእል ኢና ማለት እዩ። ብተወሳኺ ፐርሰቪራንስ ሞክሲ ዝተባህለ መሳርሒ ሒዙ ኣሎ። እዚ መሳርሒ እዚ ካብቲ ኣብ ማርስ ዘሎ መርዛም ኣየር ኦክስጅን ንምውጻእ ዝተዳለወ እዩ። እቲ ዘሐጉስ ድማ እዚ ፈተና ተዓዊቱ እዩ። እዚ ማለት ደቂ ሰብ ናብ ማርስ ምስ ከዱ ካብቲ ኣየር ኦክስጅን ኣውጺኦም ክተነፍሱ ትእኽሎ ኣሎ ማለት እዩ። ዘደንቁ ስነ-ፍልጠታዊ ክልሰ ሓሳባት። ሕጂ ድማ ናብቲ ኣዝዩ መሳጢ ክፋል ክንስግር። ሳይንቲስትታት ብዛዕባ ማርስ ዝተፈላለዩ ክልሰ ሓሳባት ያቕርቡ። ካብኣቶም ሰለስተ ክንርኢ። ቀዳማይ፣ ክልሰ ሓሳብ ፓንስፐርሚያ። እዚ ክልሰ ሓሳብ እዚ ህይወት ኣብ ምድሪ ኣይኮነን ተጀሚሩ ይብል። ከምቲ ዝበልናዮ ማርስ ካብ ምድሪ ቀዲማ እያ ዝሑልን ምቹውን ኮይና። ስለዚ ህይወት መጀመርታ ኣብ ማርስ ተጀሚሩ ክኸውን ይኽእል እዩ። ድሕሪኡ ሓደ ዓቢ ኣስትሮይድ ንማርስ ምስ ሃረማ፣ ካብ መሬት ማርስ ተፈንጢሮም ዝወጸ እምነታት ህይወት ሒዞም ናብ ምድሪ መጺኦም ክኾኑ ይኽእሉ እዩ ዝብል እዚ ቲዮሪ። እዚ ሓቂ እንተኾይኑ፣ ንሕና ደቂ ሰብ ኩልና በቲ ጥንታዊ መበቆልና ማርሻውያን ኢና ማለት እዩ። ካልኣይ፣ እቲ ዓቢ መጻረዪ። እዚ ድማ ቁሩብ ዘፍርሕ ቲዮሪ እዩ። ስለምንታይ ኢና ክሳብ ሕጂ ኣብ ህዋ ካልኦት ስልጣነታት ዘይረኸብና? ንዝብል ሕቶ ይምልስ። እዚ ቲዮሪ ከም ዝብሎ፣ ኩሉ ህይወት ዘለዎ ፍጥረት ኣብ ሓደ ደረጃ ምስ በጽሓ ዝጠፍእ ኣሎ መጻረዪ ኣሎ። ሕጂ ሳይንቲስትታት ዝፈርሕዎ ነገር እንታይ እዩ? ኣብ ማርስ ጥንታዊ ኣሰር ህይወት እንተረኸብና፣ እቲ መጻረዪ ኣብ መጻኢና ይጽበየና ኣሎ ማለት እዩ። ንሕና ገና ኣይጠፋእናን፣ ግን ማርስ ጠፊኣ ኣላ። ስለዚ ንሕና እውን ንጠፍእ ኣሎ ግዜ ቀሪቡ ኣሎ ማለት ክኸውን ይኽእል እዩ። ሳልሳይ፣ እቲ ገጽ ኣብ ማርስ። እዚ ካብቶም ዝጸንሑ ናይ ውዲት ቲዮሪታት ሓደ እዩ። ኣብ 1980 ናሳ ዝለኣኸቶ ስእሊ ኣብ ማርስ ዓቢ ናይ ሰብ ገጽ ዝመስል ቅርጺ ኣርእያ ነይራ። ብዙሓት ሰባት ድማ እዚ ጥንታዊ ስልጣነ ኣብ ማርስ ከም ዝነበረ መርኣያ እዩ ይብሉ ነይሩ። ድሒሩ ግን ብዘመናዊ ካሜራታት ምስ ተሳእለ እቲ ቅርጺ ብሰንኪ ጽላሎት ዝተፈጥረ እምበር ናይ ሰብ ገጽ ከም ዘይኮነ ተረጋጊጹ። ግን ሕጂ እውን እንተኾነ ማርስ ቅድሚ ቢልዮናት ዓመታት ዓቢ ስልጣነ ነይርዋ ይኸውን ዝብሉ ሰባት ኣይጠፍኡን። ጉዕዞ ስፔስ ኤክስን ኢለን ማስክን። ካብቲ ቲዮሪታት ወጺእና ናብቲ ኣብ ኢድና ዘሎ ጭቡጥ ስራሕ ንመለስ። ኢለን ማስክ ብዛዕባ ማርስ ዘለዎ ራእይ ኣዝዩ ዓቢ እዩ። ንሱ ስፔስ ኤክስ ዝተባህለ ኩባንያ ሒዙ ንደቂ ሰብ ናብ ማርስ ንምውሳድ ለይትን መዓልትን ይሰርሕ ኣሎ። ኢለን ማስክ ስለምንታይ እዩ ናብ ማርስ ክኸይድ ዝደሊ? ንሱ ከም ዝብሎ ምድሪ ሓደ መዓልቲ ክትጠፍእ ትኽእል እያ። ንሕና ከም ደቂ ሰብ ድማ ካልኣይ ኣማራጺ ክህልወና ኣለዎ ይብል። ስታርሺፕ ዝተባህለት ዓባይ መርከብ ህዋ እናፈተነ ይርከብ። እዛ መርከብ እዚኣ ዳርጋ 100 ሰባት ኣብ ሓደ ግዜ ሒዛ ክትኸይድ ትኽእል እያ። ሓደ ካብቲ ኣዝዩ ዘዛርብ ሓሳብ ድማ ቴራፎርሚንግ ይበሃል። እዚ ማለት ንማርስ ከም ምድሪ ምቹው ፕላኔት ጌርካ ምቕያር ማለት እዩ። ኢለን ማስክ ሓደ ግዜ ኣብ ጫፍ ማርስ ዘሎ በረድ ንምምካኽ ኑክሊየር ክንትኩስ ኣለና ዝብል ሓሳብ ኣቕሪቡ ነይሩ። እቲ በረድ ምስ መከኸ ካርቦን ዳይኦክሳይድ ክወጽእ እዩ። እዚ ድማ ንማርስ ከም ግሪንሃውስ ብምግባር ክትመውቕ ይገብራ። ድሒሩ ማይ ክፈስስ ይጅምር፣ ኦክሲጅን ድማ ክመጽእ ይኽእል እያ። እዚ ግን ብኣሽሓት ዓመታት ዝስራሕ ኣዝዩ ዓቢ ፕሮጀክት እዩ። መደምደምታ፣ ናይ ሰብኣዊ ፍጥረት መጻኢ። ክቡራት ተዓዘብቲ፣ ማርስ ካብ ቀደም ንላዕሊ ሎሚ ትቐርበና ኣላ። ምናልባት ኣብ ውሽጢ 30 ዓመታት ሓደ ሰብ ኣብ መሬት ማርስ ኮይኑ ክዛረብ ክንሰምዕ ንኸውን። እዚ ጉዕዞ እዚ ንፍልጠትና ጥራይ ዘይኮነስ፣ ንሕና ደቂ ሰብ ክሳብ ክንደይ ርሑቕ ክንከይድ እንደምንኽእል ዘርኢ ምልክት እዩ። ታሪኽ ደቂ ሰብ ኩሉ ግዜ ምስ ዳህሳስ ዝተተሓሓዘ እዩ። ካብ ኣፍሪካ ተበጊስና ናብ መላእ ዓለም ተዘርጊሕና፣ ሕጂ ድማ ካብ ምድሪ ወጺና ናብ ከዋኽብቲ ንጥምት ኣለና። ማርስ መወዳእታና ኣይኮነትን፣ ንሳ መጀመርታ ናይቲ ዓቢ ናይ ህዋ ጉዕዞና ጥራይ እያ። ብዛዕባ እዚ ርእይቶኹም እንታይ እዩ? ደቂ ሰብ ኣብ ማርስ ክነብሩ ይኽእሉ ድዮም ትብሉ? ወይስ ኣብ ምድሪ ዘለና ጸገማት ምፍታሕ ይቀድም? ኣብ ኮመንት ጸሓፉለይ። ኩሉ ግዜ ርእይቶኹም ምንባብ ደስ ይብለኒ እዩ። እዚ ቪድዮ እዚ ጠቃሚ ኮይኑ እንተረኺብኩሞ ላይክ ግበርዎ። ከምዚ ዓይነት ሰፋሕቲ ስነ-ፍልጠታዊ ቪድዮታት ንከበጽሓኩም ድማ ሰብስክራይብ ምግባር ኣይትረስዑ። ነቶም ብዛዕባ ህዋ ሃንቀውታ ዘለዎም መሓዙትኩም ድማ ሼር ግበሩሎም። ክሳብ ብኻልእ ቪድዮ እንደገና ንራኸብ፣ ሰላምን ጥዕናን ይሃበልና።